ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሰላም ባበልና ክሳብ ሕጂ ዲኻ ሰላም ደይትብለኒ? ማርቲ፣ እንታይ ኮንኪ ኢኺ ሰብ እንዳቐረበኪ ንስኺ ትርሓቒ? ሰብ ቀሪበ እሞ እንታይ ጽቡቕ ከይረክብ? ደይ ክጉዳእ እዩ። ኩልንትናኺ ግን ጽቡቕ ዘለኺ ትመስልኒ እኮ። ኢህ እንተኾይነ ኢለካ። ምባል ደኣ ዝበልክኒ የብልክን። ግን ንዓይ ዝተራእየኒ ምዝራበይ ትድግፍዮ ኮይኑ ተሰማዓኒ። እንታይ ማለትካ እዩ? ንዓይ ከም ዝተራእየኒ ንርእስኺ ኣሉታዊ ዝኾነ ኣተሓሳስባ መሊእክዮ ኣለኺ መስለኒ። ትሳፈ ጀሚርካ ሓቀይ? ገጽ ኣርእየካ መስለኒ። ወሪድኪ። እንታይ ገጽ ክተርእይኒ ደኣ? ኣነ እንድየ ባዕለይ ዘቕርበኪ ዘለኹ። እንታይ ኮንኪ ኢኺ ዘይትቐርብኒ? ክትከደለይ ዶ ዋላ ክኸደልካ? ናበይ ክትከዲ? ኣቲና እንዶ ወላ ኣብዚ ገዛ ነዕልል ሓንሳብ ኮፍ ኢልና። ንምንታይ ኢና ክነዕልል? ደሓር ከኣ እንታይ መታዕልተይ ኮንካ ኢኻ ንስኻ እሞ? ማርቲ፣ እንታይ ኢኺ ትኾኒ ዘለኺ? እንታይ ኮይነ ኢለካ ድየ? ደሓር ከኣ እንታይ ኮይነ ኢልካ ኢኻ ኣብ ዘለኹዎ ትመጸኒ ዘለኻ? እንታይ ስለ ዝኾንኪ ኢኺ ኣነ ክመጻኪ ከለኹ ትፈርሕንን ትጸልእንን? ብነብስኺ ትተኣማመኒ ዲኺ? ኦኬ፣ ንስኻ ትኸደለይ ኣይትመስልን ኢኻ። ኣነ ክኸደልካ ሓይሽ። ማርቲ፣ ክድውለልኪ እየ። የፍቅረኪ እየ። ኣታ ወዲ፣ ሕሙም ዲኻ? ኣቲ ደሓን እየ። ኣቲ እዛ ጓል እዚኣ ከምቲ ብደገ እያ ትሪኣ ኣይኮነትን። ውሽጣ ሓንቲ ባኮ እያ። ሃኒ፣ ንስኻ እኮ ሰብኣይ ኢኻ። ተስፋ ቆረጽ ኣይትኹን። ተስፋ ቆሪጸ ዘይኮንኩ፣ ግን ንረዳዳእ ይመስል ኢና። ንሰበይቲ እኮ ሰብኣይ እዩ ዝሰርሓ። ንስኻ ከኣ ክትሰርሓ ፈትን። ስራሕያ ማለት? ከም ተፍቅረካ ትገብር። ምስ ኣፍቀረትካ ትኸዶ የብላን። ደሓን ንፍትን። ምፍታን ጥራሕ ኣይኮነን፣ ግድን ክትገብሮ ኣለካ። ተበገስ። ኣቲ ኤዳዕኒ፣ ከምዚ ጌርኩም ኣቀራሪብኩም ድሕሪ ኣረዳዲእኩምና ከኣ እኮ ጸገም የብሉን። ጸገም የብሉን። ኣነ ክሕግዘካ እየ። እንተ ሓጊዝክኒ ደኣ እሞ ኣነ ንዓኺ እውን ድዩ ጻዕረይ? ዝጸዓረ ይዕወት እዩ። ኣነ ከኣ ኣብ ጎንኻ ኣለኹ ምሽ እብለካ ኣለኹ። ከምኡ ተጌርኪ ደኣ ጽቡቕ። ግን ገርመክ ተቆራሪና ኢና ዘለና። ደሓን ጸገም የብሉን። ኣነ ባዕለይ ከረዳድኣኩም። ባእ፣ የላ ከምኡ ተጌርኪ ይርዳእኒ። ክገርመኪ ትፍቶ ጓል እያ። ኣነ ማራ ክሕብያ መዓት እየ። ሓንሳብ ሓንሳብ ደኣ ቅጭ ገለ ተምጻለይ ተስፋ ቆርጽ ገለ ኮይነ እምበር። እሞ ተስፋ ቆርጽ ኣይትኹን። ኣብ ፍቕሪ መሰናኽል ከጋጥም ንቡር እዩ። እስኻ ከኣ ትብድሆ። ማሺ ተረዲኤኪ ኣለኹ። ጽቡቕ ዘረባ ተዛሪብካ። ርኢኪ እንዲ ሕጂ ከርእየኪ እንዲ ከርግጻኒ። ሃኒባል እሞ እንታይ? ትገብሮን ትዛረቦን ከመይ ይብል? ባእ፣ ኣቲ ዳዕና ተኾንኪ ድዩ? ሕጂ ከሸይፈኪ ክትርኢ ኢኺ። ንርኢ። ስኻ መሓዛኺ እንድያ እሞ። ገለ ገለ እያ። ኣነ ኣረዳድእና። ክፍትን እየ። ኣነ ክፍትን እየ። ሳምሪ። ኣቤት። ከመይ ቀኒኺ? ኣምላኽ ይመስገን። ጠፊእኻ ጥራሕ። ያ፣ ጠፊኤ። ናይ ደሓን ደኣ? ናይ ደሓን እየ። ስራሕ ገለ መለ ገለ ቁሩብ። ሓቂ ዘረባ ክትናፈቒ መዓት ኢኺ። ዝናፍቕ እምበኣር ከምዚኣ ናትከ። ያ፣ ሓቅኺ። ገዛ መጽየ ክዕለኪ ክረኽበኪ ግባእኒ ነይሩ። ግን ነብሰይ ክፍትና ቀንየ። ነብሰይ ክፍትና ማለት? እዋእ፣ እዛ ህይወትሲ ብዘይ ሳምሪ ትከኣል ዶ ኣይትከኣልን ኢለ ክፍትና ቀንየ ጓለይ። ሳምሪ ሽኮር። ብጣዕሚ ኣንተ ዘረባይ። ወሪድን? ማራ ሰኒኻ ወድኻ። ንስኻ ደኣ እንኳይ ክዝክረንስ ኣይሓሰብካንን ከማን። ሓቂ ተዛረብ። ከም ዝበልኩኺ እዩ፣ ካብታ ዝተላለኹ ግዜ ሒዘ ክሳብ ሕጂ ካብ ዝኽረይ ኣይወጻእክን ዘለኺ ሳምሪ። ብሓቂ። ክሓተካ እንዶ ያሬድ። ማለት ትግደስ ኣብ ሰብ ኣይትመስልን ኢኻ። ማራ ኢኻ ትዕቢተኛ። ከምኡ ዶ መስል? ብደገ እኮ ከምኡ ዶ መስል እምበር ሓቂ ዘረባ ጥዑም ሰብ እየ ኣነ። ናይ ብሓቂ። ብልቢ ጥዑም ሰብ። ሰመረ እንዲዩ ዶ? እ? ሳላ ከይትብሎ። ኣይ። ኖ፣ ኖ፣ ኖ። ካብ ገዛና ከይወጻእ ኣጠንቂቐኒ፣ በጃኻ። ኦኬ። ምባልሲ ይብሎኒ፣ ድሓር ከኣ ኣቦኺ እኮ ብጣዕሚ እዩ ዝኣምነኒ ንዓይ። ኦ፣ ሓንሱስ ወደይ። ቅበሎ በለ፣ ቅበሎ። ሄሎ። ሄሎ፣ ያሬድ። መርሓባ ሰመረ፣ ከመይ ውዒልካ? ሰላም እዩ። ስራሕ ዲኻ ሒዝካ ዘለኻ? ደልየካ ኣለኹ። ኣው፣ ጽቡቕ። እሞ ሕጂ ሰብ ሒዘ ኣለኹ እንዴ? ጸኒሐ ዶ ክድውለልካ? ኦኬ። ደልየካ ነይረ። ምስ ወዳእካ ግን ደውለለይ ኢኻ። ኦኬ፣ ጸገም የለን። ጸገም የለን። ምስ ወዳእኩ ክድውለልካ እየ። ኦኬ፣ ዝዓርከይ። ኦኬ። ቻው፣ ቻው፣ ቻው። ደሓን ድዩ? እንታይ ክብለካ ጸኒሑ? ኣቲ ፋዘር ንዓይ ብጣዕሚ እዩ ዝፈትወኒ። ኣበይ ኣለኻ ክረኽበካ፣ ሓደ ክልተ ክብለካ እዩ ክብለኒ ጸኒሑ። ዋይ! ካብዚኦም ኩሎም ኣዕሩኽተስ ንዓኻ ደልየ ማለት ድዩ? ዋ፣ እባ ቀሊል ሰብ ኣይትግበርኒ ንዓይ። ኣነ ከመይ ተረካቢ ሰብ ድዩ መሲሉኪ? ዋ። ኣታ ዓዋላ። ኣንቲ ደዊሉ እንዶ ግዳ ካብዛ ሙሉና ኮላሊፍና ሳምሪ ሽኮር። እ? ኣታ ዓዋላ። ይኣኽለና ሕጂ። ካልእ ግዜ ግን እዚኣ ዕላል ክንቅጽላ ኢና። ኦኬ። ብል እንዳሰተኺ። ኖ፣ ኖ፣ ኣነ ክኸይድ ኣለኒ ሕጂ። ናይ ግድን ገዛ ክኸይድ ኣለኒ። እሞ ሓይሽ እሞ ከብጽሓኪ ባዕለይ? ኖ፣ ኖ፣ ደሓን ባዕለይ ክኸይድ እየ። ንስኻ ናብ መግቢ ኺድ። ኦኬ። መስትያ ቤት እዚኣ። እሺ። ያሬዶ፣ ከቢድ ስራሕ እየ ሂበካ በቃ። ከመይ ክኸደልኩም ኣሎ እቲ ኩነታት? ያሬድ እንዴ ሰመረ፣ ስራሕ ቀስ ብቐስ እዩ። ቁሩብ ፕሮሰስ ኣለዎ። መቸም ከም ድደልዮ ከም ትገብርዎ ጥርጥር የብለይን። ኣጆኻ፣ ኣጆኻ ዝዓርከይ። ደሓር ከኣ ትኣምኖ ሊእኽካ እንታይ ጎዲልኒ ትበል እዩ፣ እ? ጓል ርኢኻያ ኢኻ። ጽብቕቲ እያ። እሞኸ? ያሬድ፣ እዛ ቆልዓ ጽቡቕ ቅርጽን ቁመናን እዩ ዘለዋ። ብመልክዓ ከይትታለል ሰጊ። ደሓር ከኣ ያሬድ ኣብ ጓል ዘለካ ኣረኣእያ ጥዕም እየ ዝፈልጦ ኣነ። ኣላ ሰመረ፣ ሓቅኻ ኢኻ። ዶና ብጣዕሚ እየ ዝሕቢ። ካብ ዶና ንላዕሊ ግን ገንዘብ፣ ገንዘብ ብጣዕሚ እየ ዝፈቱ ኣነ። ሓቅኻ እንዲኻ። ማርታ ክገርመካ ቁሩብ ምርግጋእ እዩ ዘድልያ እምበር ልዕሊ ደጋዊ ጽባቐኣ ውሽጣዊ ጽባቐኣ ጽቡቕ። ደሓር ኣጥዒኻ ምስ ፈለጥካያ ናብኣ ከይትዛዙ እዩ ስግኣተይ። ከይትሓስቦ ዝዓርከይ። ደሓር ከኣ እኮ ኣነ ካብ ጓል ንላዕሊ ንገንዘብ እየ ዘቐድም እኮ ኢለካ ሰመረ። እወ፣ ፈልጠካ እንዴ፣ ፈልጠካ። እሱ ፈሊጠ እኮ ናብ ስራሕ ኣትየካ። እስኻ ኣብ ህይወት ንኹሉ ቅድሚ ኩሉ ትሰርዖ ገንዘብ እዩ። 80 ሚእታዊት ገንዘብ፣ 20 ሚእታዊት ጓል ትፈቱ። ሰመረ፣ ብዙሕ ናይ ተዛረብካ ዘይኮነ፣ ኣነ ኣብ ግብሪ እየ ዝኣምን። ኣብ ግብርኻ ባዕለይ ክርእየካ እየ። ኣይትሸገር ብዛዕባኡ። ብግብሪ ክርእየካ እዩ ዝሕብር ዘሎ ኣዘራርባኻ ሓቀይ? ልክዕ ኣለኻ ዝዓርከይ። ኣነ ፍጹም ኣይሸካን እየ። ደሓር ከኣ ግደፎ እሞ እዚኣ ተራ ዝኾነት ሰብ ማርታ። ኣነ ክንደይ ኣዋልድ እየ ዝፈልጥ። ትፈልጥ እንዲኻ እስኻ ንገዛእ ርእስኻ። ግደፍ እስከ ኣይትመካሕ፣ ኣይትመካሕ። ክንምካሕ ክንብል ብትዕቢት ሰኺርና ኣበይ ከይበጽሓ ክንብል ዝገበርናዮ ግብሪ እዩ ሕጂ ደድሕሬና ከም ጽላሎትና እንዳኸደ ዘሳቕየና ዘሎ። ደሓር ከኣ ሰመረ ብዛዕባ ዘለኻዮ ኩነታት እምበር ብዛዕባ መጻኢ እንዲኻ ቁሩብ ክትሓስብ ዘይትኽእል ኮንካ። እዚ እኮ እዩ ጸገምካ ንዓኻ። እ? በጃኻ ኢለካ ቁስለይ ኣይትጉድኣኒ። እሱ ሓቅኻ ከም ዘለዎ ኣይሓሰብኩሉን ግድን። ሕጂ ግን ልዕሊ ኩሉ ኣነ ንዓኻ ዝልምነካ ማርታ ካብ ዝደላቶ ወልፍታት ከተገላግላ። ኣታ ከምዚ እኮ ኣይነበረትን ኣታ። ደሓን፣ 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 ጸገም የብሉን ሰመረ። ቢራ ብባሊቃ ደላ መድክዋ ጓልሲ፣ ሕጂ ኣደዳ መስተን ኣልኮልን ወልፍን ክትከውን ስታይ ይበሃል። እንታይ መሲልካ ሰመረ? ኣነ ካብ ዘላቶ ሽግር ካብ ወልፍታት ከውጽኣ ጸገም ዝበሃል የብለይን። ጽባሕ ንግሆ ግን ኣብ ስሩዕ ህይወታ ምስ መለስክዋ ንዓይ ከይተፍቅረኒ እዩ ስግኣተይ። ኣነ ምስ ረሓቕኳ ደድሕረይ ከይትመጽእ። ኣህ፣ ያሬድ፣ ብፍቕርስ ክንደየናይ ከተፍቅረካ እኳ ኣይትኽእልን እያ ይመስለኒ። ምናልባት እሳ ሕጂ ደድልያ ዘሎ ሰብ ሓዊ ክትኮና፣ መሓዛ ክትኮና እያ ትደሊ ትኸውን። እምበር ፍቕሪ ደኣ ክንደየናይ። ከምዚ ትብሎ ዘለኻ ግበረላ። ከም ሓዋ ተሪኣትኒ ጽቡቕ። እምበር ክንደየናይ ብፍቕረይ ፈጠቕ ክትብል ይረኣየኒ ኣሎ ኣነ። ዝተጎድአ ልቢ እሞ ክንደየናይ ናብ ፍቕሪ ከይኣቱ ሕጂ። ኣነ ቦኽሪ ኣፍቃሪኣ ድኣ ኣመነትኒ ካባይ ጽቡቕ ደይረኸበትሲ፣ ሕጂ ብሸረኽረኽ ድቐረብካያ ጓል ናብ ፍቕሪ ክተእትዋ። ዋ፣ እሞ ኣነ ንስኻን ሓደ ዲና ንዓባ? ካሪዝማ እባ ነዛ ዓርከይ ምሳኻ ከተወዳድረኒ? ኣየ፣ ክንዲ ዓቐበ ዘይጠረጥና በለት ኣድጊ። ግደፎ እዚ። ኣታ ንዓይ ክሪኣ እኮ እየን ኣብ ኣፍ ደገ ገዛይ ኮፍ ኢለን ደርፍዳ ነይረን። ደሓን፣ ደሓን ግደፎ ሕጂ ሰመረ። ኣነ እዚ ጉዳይ ቀልጢፈ ከከናውን እየ። ንስኻ ጥራይ ገንዘብካ ኣቕርበለይ። ቀልጥፍ። ገንዘብካ ደኣ ቁሩብ እንዲ ኣብ ህዋ ኣሎ። ምሳሕ ከላም ሕጂ ኣብ ውሰደና። የማናይ ጁባኻ ኣሎ ብሓጺሩ። ውሰደና፣ ውሰደና ሕጂ ምሳሕ ከላም ኣለና። ዘረባ ጥራይ ኮንካ። ከምስሐካ እየ እንታይ ደኣ። ንኸምኡ እንድየ ተፈጢረ። እንታይ ደኣ? ናይ ደሓን ዲኻ ቆጺርካ ኣብዚ ደንኪርካኒ ውዒልካ? ዝቕየር መሲሉኒ ኣብ ዘይኮነለይ ኮለል ዝብል ነይረ። ሕጂ ግን ናይ ላስ ክዛረበኪ እየ። ጸኒሑ ተረዲእካ ሓቀይ? ደሓር ከኣ እኮ ነገራት ቀስ ኢልካ ተሓሲብካሉ ይርዳእካ እዩ። ደሓር ከኣ ካብ ጣዕሳ ዝኸፍእ ነገር እኮ የለን። ከምዚ ዘይርድኣኒ ገለ ኢኺ ዝመስለኪ ምሽ? ኣብ ከምኡ ዲኻ ዘለኻ እስካ ሕጂ? ለምለም፣ ኣነ ሕጂ ናይ መወዳእታ ዘረባ ክዛረበኪ እየ። ማለት? ምስ ሰመረ ዝበሃል ሰብ ድሕሪ ሕጂ ፈጺመ ክርእየኪ ይደልኒ። እንድሕር ረኺበኪ ግን መዘዙ እንታይ ከም ዝመጻኪ ስሕት የብልኒ። ኤርምያስ፣ ኣነን ሰመረን ዘራኽበና ጉዳይ እኮ ኣጸቢቕካ ትፈልጥ። ኣቲ ግደፍዮ እንዶ። እሺ ጣራ እዚ ቀደም ተፈሊጡ እዩ። ሰይዶም ካልእ ሽጣራ ከም ዘጠቀሙ። በል ስምዓኒ፣ ኣነ ኸዓ ሓጻርን ጽፍፍትን ክነግረካ። ኣነ ኣብ ርእሰይ ዝኾነ ዓይነት ጸቕጢ ክትገብር ኣይፍቀደልካን እየ። ሕራይ ዶ? እንድሕር ኣነ ዘይእምን እንተተቖጺረ ኸዓ ምስ ኣቦኻ ተማኸር፣ ብሕጊ እየ መጺእ፣ ብሕጊ ኸዓ ተፋኑ። ዘይነዚ ፈሊጥኪ ኢኻ ትላገጽ ዘለኺ። ትላገጽ ዘለኻስ ንስኻ ኢኻ። ድሕሪ ሕጂ ግን ኣብ ርእሰይ ዝኾነ ዓይነት ዘረባ ክትዛረብ ኣይፍቀደልካን። ከምዚ ዓይነት ዘረባ ምስ ትዛረብ ግን ብሕጊ እየ ክሕተካ። እምባ! እዋ። ኣነ ኸኣ ነግረኪ ኣለኹ። እዚ ዘረባ እዚ ናይ መወዳእታ እዩ። ብዓቕሊ ገይረ ዝጽመመኪ ጸኒሐ። ሕጂ ግን ዓቕለይ ይውዳእ ኣለኹ። ዓቕለይ ተወዲእካ እንታይ ከም ዘጋጥመኪ ስሕት የብለይ። ኢሂ፣ እንታይ ክትገብር ደሊኻ? እቲ ብቓልካ ትጸርፈንን ትዝልፈንን ኣኺልካስ፣ ሕጂ ኸኣ ካልእ ካልእ ትሓስብ ኣለኻ? ኣቲ ወኻል ኣሎ። ነዚ ክዛረብ ኢኻ ኣብዚ ገቲርና ውዒሉ? ኣሁ ናቹራል ዳይ ሻምፖ ካብ ጅንጅብል፣ ሕኛ፣ ተኽሊ ኒም፣ ሕሞር፣ ህሩድን ካልኦት ኦርጋኒክ ዝኾኑ ኣትክልትን ተዋፂኡ ዝዳሎ ኮይኑ፣ ኣብ ጭሕምና ኮነ ጸጉሪ ርእስና ብሽበት ምስ እንሽገር፣ ካብ 5 ክሳብ 10 ደቂቕ በዚ ሻምፖ ብምቕባእ ከነጥፍኦ ንኽእል። ኣሁ ዳይ ሻምፖ ካብ ዝኾነ ይኹን ኬሚካል ነጻ ኮይኑ፣ ከምኡ እውን ካብ ኦርጋኒክ ዝኾኑ ኣትክልቲ ዝተዋፀአ ምስ ምዃኑ፣ ኣብ ጸጉርና ዘምጽኦ ዝኾነ ይኹን ጉድኣት የለን። እኳ ደኣ ጸጉርና ክበዝሕን ኣንጸባራቒ ጽባቐ ክህልዎን ይገብር። ኣሁ ዳይ ሻምፖ ዕድመን ጾታን ከይፈለየ ንኹሉ ከገልግል ይኽእል። ፍርያት ኣሁ። ባቢ። ወባ፣ ደሓን ዲኻ? ኧረ፣ መዓት ደቂስካ ውዒልካ? ትማል ኣብ መብራህተን እዚኣ ትንትሰን። እንታይ ደኣ ረሲንካ፣ ርሂጽካ ገለ? ከምኡ ትማሊ ምስቶም መተዓብይቲ ተራኺብናስ፣ ዕላል ሒዝና ኣለካ ኣልኮል ሰቲና። እሞ ሓቅኻ እንድሕር ደኣ ከተርፍድ። ኣነ እንታይ ኮይኑ ተጸሊእካ ከይከውን ኢለ እኮ እየ። ደሓን እየ፣ ደሓን እየ፣ ዛባ፣ ደሓን። ረስኒ ግን ኣለካ። ኦ፣ ኣልኮል ደይብሉ ሳንሶ። ኣነ ሓሚምካ ከይትኾንኳ ተሻቒለ። ደሓን ከም ክብል ግን። ክነግረካ ኣለዎ ባባ። ትማሊ ኣነ እንዳ መሓዛይ ሓዲረ ከለኹ፣ መን ዶ ምስ ገዛ ምሳኻ ሓዲሩ? ዋ፣ ኢሳም ብጓል መን ክትሓድር ደኣ? ዋላ ግን ብዙሕ ደስ ዘይብል ነገር ኣብ ገዛ ስለ ዝተዓዘብኩ እየ ባባ። ኢሳም ብጓል እንታይ ተዓዘብኪ የለን? ቁሩብ መስተ ካብ ደገ ኣምፂአ ሰትየ ነይረ። ሰኺረ እየ ኸኣ ነይረ ሽዑ። ቁሩብ ስትረስ ክገብር ከለኹ ናብ መስተ ከምርሕ እኳ ትፈልጥኒ። ባባ፣ ናይ መስተ ኣይኮነን ዘዛርበኒ ዘሎ። ኩሉ ግዜ እንታይ እየ ዝብለካ? ካብ ደገ መስተ ሒዝካ ምጻእ፣ ኣብ ገዛ ኾንካ ስተኒ እየ ዝብለካ። ምኽንያቱ ኩሉ ግዜ ኣብ ገዛኻ ትገብሮ ስቱር ስለ ዝኾነ። ሕጂ ዝብለካ ዘለኹ ግን ወዲ ወይ ጓልስ መጺኦም ነይሮም እዮም ኣብዚ ገዛ። ዋ፣ ሳምሩ፣ ወላ ሓደ ድመጸ የለን። እንታይ ዝረኣኽዮ ነገር ኣለክን? ከምኡ ኢለ ዘይኮንኩ ባባ፣ ግን ኣብ እንዳ ሳሎን እኮ ብዙሕ ጠራሙዝ እዩ መስተ ሰቲኻ። ደሓር ከኣ ኣብዚ ዓራት እኮ መስተ መስተ ይሸትት ኣሎ። ተኻኢልካ ድዩ ኮይኑ? እነግረኪ ኣለኹ እንዶ ሳምሪ፣ ሰኺረ እብለኪ ኣለኹ። ሰኺረ ባዕለይ ዝሰተኽዎ ጠራሙዝ እዩ። ደሓር ከኣ ፎርማ ዘለዎ ስኽራን ኣሎ ድዩ? ተሰኺርካ እኮ ግድን ኢኻ ነብስኻ ዘይትቆጻጸር። እንታይ ትገብር ኢልክኒ? ኣዴኻ ዓዲ ርሒቓ፣ ንስኺ ከኣ ጎቢዝኪ ደጋ ደገ ትብሊ ኣለኺ። በይነይ ምስ ኮንኩ ጭነቕ እየ ሳምሪ። ንኾም እየ ኣይትውጽኢ፣ ኣይትውጽኢ፣ ኣይትእትዊ እብለኪ። ባባ ኸኣ እዚኣ ኣላትካ ሕማቕ። ይኽፋእ ይጸብቕ፣ ዝኾነ ነገር ተኾንካ ኩሉ ነገር ካብ መስተኻ ትደልዮ ምሽ ትምዕቆቢ። መን ደኣ ኣለኒ ኮይኑ? መስተ እኮ የዕሩኽ ጽምዋ እዩ። ኣይ ሳምሪ፣ እዛ ውሽጠይ ተተኣትዩ። ባባ፣ ምሳና ተባራበር እሞ ተሓጻጸብ። ኣነ ምሳሕ ክቐርብ እየ። ሳምሪ፣ ኣቲ ቆልዓ። ሳምሪ። ኣዎ ባባ። መስከን ክደውል። መን እዩ ዝድውል ዘሎ ኣብዚ ሰዓት እዚ ኸ? መን እዩ? መሓዛይ እዩ። እዋ። ወዲ እንዳረኣኹ ሽም ወድስ መሓዛይ ክትብልኒ? እቲ ወንጫር ቆልዓ ድዩ ዝድውለልኪ ዘሎ ሕጂ ኸ? ባባ፣ ንዓይ ንሱ ጥራይ ዝድውለለይ። ካልእ ሰብ ክድውለለይ ኣይክእልን፣ ካልእ ፈለጥቲ የብለይን። ኣቲ ቆልዓ፣ ንመሓዛኺ ደኣ እንተኾንኪ ዘይትቕበልያ። ኣቲ ቆልዓ ግደፊ፣ ኣነ ክንዲ ቁመትኪ እየ ዓው ኢለ። ኩሉ ኩነታትኪ ከኣ ርእየ ኣለኹ። ሕጂ ድማ መይስኪ መሓዛይ? ዓርኩ እንዲኻ ንዓይ ትሓስበኒ ማለት ድዩ ባባ? ግደፍዮ እንዶ እዚ ናትኪ ሽጣራ። መሓዛኺ ተኾይና እንተኾንኪ ዘይትቕበልያ። ተቐበልዮ እባ። ባባ፣ ክትርድኣኒ ትኽእል እንዲኻ። ከመይ ገይረ? ተጨቃጭቅካኒ ኣይኮነካን ምሽ? ከመይ ገይረ እየ ክርድኣኪ? ምርዳእ ንዓኺ እንታይ እዩ? ኪዲ፣ ዝለሊ፣ ዕበድ ገለ ድዩ ምርዳእ ንዓኺ? ከመይ ኢኹም ናይ ሎሚ? ስለ ዝርደኣኪ እኮ እየ መን እዩ ድብለኪ ዘለኹ ወይ መን እያ ድብለኪ ዘለኹ። ኣንቲ ሕጂ ከኣ ድወለኪ ኣሎ ተቐበልዮ፣ ንዓይ ኣይጠምትን። ንዓይ ምጥማት ግደፍዮ፣ ተቐበልዮ። እንታይ ኢኻ ትኸውን ዘለኻ? እንታይ ክኸውን ደኣ? ንጓለይ ይሓትት ኣለኹ፣ ጓለይ በሲልኒ። እማ ኣዋይ እምነት ዲኻ ጉዲልካ ኾንካ? እንታይ እቲ ጸገም? 10 ሳዕ ኣቲኺ ወጺኺ፣ መን ደዊሉልኪ? ስለምንታይ? መን ደኣ ክብለኪ? ወይ ኣነ ንመን ክብሎ ደልየ? ንጓሉ ኣቦ ክሓትት ኣይክእልን እዩ? ወይ ብግልጺ ንገርኒ፣ ዝጀመርክዮ ነገር ተሎ። ወላ ሓንቲ ዝጀመርክዎ ነገር የለን። እንታይ ደኣ ዘይጀመርክያ ቴሌፎን ዕጸዊ? እሞ ክቕበሎ ይደለኹ። ኣቲ ኣነ ናትኪ ኮነ ናይ ካልእ ሽጣራ እፈልጥ እየ። ሕጂ ግን ካባይን ካብ ኣዴኽን ትዓብዪ ማለት ድዩ ንስኺ? ባባ፣ ቀዳምነት ኣስተውዕል። ኣነ ከምኡ ዝበልኩኻ ወላ ሓንቲ የለን ካብ ቃለይ። ኣነ ኣስተውዒለ እየ ዝዛረብ። መን እዩ ዝደወለልኪ ኢለኪ። ሓደ ሌባ ተደይኮይኑ ሰብ ቴሌፎን ኣይዓጽውን እዩ። ይቕበል። ኣነ ዘይፈልጦ ልቓሕ ኣለኪ ድዩ? ኣነ ዘይፈልጦ ኣለኪ? ክነግረካ እንዶ ባባ። ስለምንታይ ኢኻ ኣነ ምስ ዝኾነ ሰብ ክራኸብ ወይ ክዕልል ሻሂ ክሰቲ ዘይትደልየኒ? ሰብ ከይጎድኣኪ ስለ ዝፈርሕ። እዋ፣ ኣነ እኮ ሰብ እየ። ምስ ሰብ ክራኸብ ከኣ ግዴታ እዩ። ምስ ሰብ፣ ምስ እንታይ ዓይነት ሰብ? ሰብ ብዙሕ ዓይነት። ሰብ እኮ ከይቀረብካዮ እንታይነቱ ኣይትፈልጦን ኢኻ። እንታይነቱ ክፈልጦ እኮ እየ መን እዩ ድብለኪ ዘለኹ። ንስኺ ግን ምንጋር እሞ ኣገርም። መሓዛይ እኮ ኢለካ። ካብዚ ዓቢ ነገር እንታይ ኣሎ? ኣቲ ኤርምያስ ዝበሃል ጓል ኣላ? ኤርምያስ ዝበሃል ጓል ኣላ ድያ? ሕለፊ ሕጂ ውፅለይ። ሕለፊ ትሳሎኪ። ዋይ። ሄሎ። ሃሎ። ኣቲ ንዓባ ተገደሲ። ሙሉእ መዓልቲ እኮ እየ ተገዲሰ ክድውለልኪ ውዒለ። እወ፣ ተደዊላትኒ ነይራ። ኣብ ስራሕ ስለ ዝነበርኩ ግን ክቕበል ኣይከኣልኩን። እሞ ኣብ ስራሕ ተነበርክሲ ከም ተደወለት ምስ ረኣኽያ መሊስኪ ደይትድውልለይ? ይቕሬታ፣ ንሱ እሞ ኣይገበርክዎን። እምበር ከምቲ ግቡእስ ከምኡ እዩ ነይሩ። ደሓን፣ ደሓን። ከመይ ኣሎ ስራሕ? ስራሕ ጽቡቕ እዩ። ግን መን ኢኻ? ድምጽኻ እኮ ኣይሓደሸንን። ግን ክስቶ ኢኻ ክብለካ ኣይከኣልኩን። እንታይ ትዛረቢ ኣለኺ? ድምጸይ ረሲዕኽዮ? ኣነስ ንዘለኣለም ዝርስዓኪ ኮይኑ ይስምዓኒ። ብቐዳማይ ከኣ ለምለም ምስ ኣራኸበትና መሊሱ እዩ ገዲፍኒ። ሰመረ? ብዝኾነ ከመይ ቀኒኺ? ጽቡቕ። ንስኻ ከመይ ትኸውን? እግዚኣብሔር ይመስገን ጽቡቕ። እንታይ ድየ ክብለኪ ደልየ? መዓስ እዩ ዝጥዕመኪ ክንራኸብ? ናይ ደሓን ዶ ክንራኸብ ደሊኻ? ደሓን ደሓን። ሕጂ ኣሕዋት ኬንና እንዲና። በይንኺ ደሕሊሕኪ ጽምዋ ኣኽለኪ። ሕጂ ሻሂ ቡና ገለ ክንብለኪ። ስራሕ ቢዚ እንድየ ዘለኹ። ካብ ስራሕ ተፈዲሰ ናጻ ኣብ ዝኾንኩሉ ግን ሜቢ ሽዑ ርእየ ክድውለልካ እየ። ክጽበየኪ እየ። ግን ከምዘን ሓደ ሓደ ሰባት መዕጸዊ ዘረባ ክድውለልካ ኢለን ደስቅጣ ከምኡ ከይትኾኒ። ኣነ ከምኡ ዓይነት ሰብ ኣይኮንኩን። ደሓር ከኣ ሰብ መኽሰብ እንድዩ። ንምንታይ ዕላማ እየ ከምኡ ክገብር? እዚ እሞ እዞም ምሁራት ኢኹም እኮ ትፈልጥዎ ቀንዲ። ብዝኾነ ካብ ስራሕ ስለ ዝወዓልኪ እስከ ክሕዘኪ ኣዕርፊ። ቻው። በቃ ደሓን ቻው። ግዜ ርእየ ባዕለይ ክድውለልካ እየ። ኣብ ህይወት ንዕላማኻ ክትብል ክትተዓጻጸፍ እዩ ዘለካ። እምቧእ ክትባላሓት ኣለካ። ቅድሚ ሕጂ ለምለም ክሕግዛ እየ ጸኒሐ ኣነ። ሕጂ ግን በቃ በብረብሓና ተራኺብና። እዚ ኩሉ ዕዳ ናይ ያሬድ ደኣ ካበይ ኣምጺኤ ክኸፍሎ? ያሬድ ንዓይ ይሽርጠኒ፣ ኣነ ኸኣ ንለምለም። እንታይ ደኣ እሞ ክገብር? ነዚኣ ትመስል እውን ናጻ ክለቃ የብለይን። ኣየ ኤዱ፣ ልቡ ጎበዝ ዘይሰድድ መልክዕን ቁመናን እዩ ደለኪ መቸም። እዛ መጺኣ ደላ ዕርቂ ተጠቂመ ዝያዳ ከረሓሕቐን እዩ ደለኒ። ምኽንያቱ እንተቀራሪበየን ነዚ ሓሲበዮ ደለኹ ዕላማ ዘይክሰልጠኒ ይኽእል እዩ። ስማዕ እንዶ፣ ናይ ሳምሪ ጉዳይ እኮ ኣየዕለልካን። ከመይ ከመይ? እዚኣ ደኣ እሞ ግጥምቲ እንድያ። ማራ እየ ዝዕብያ። እዋ፣ ብቐዳማይ ግን ከም ተፍቅራ ኣይኮንካን ትሪት ትገብራ ኔርካ። በንጻሩ ከማን ትጸርፋ ኢኻ ኔርካ። ኣቲ ሳምሪ እንታይ ኮይና መስለኪ? በቃ ስቕ ኢላ ጠረው ኮይና። ከምዚ ብደጊኣ ጥራይ ማራ ጽብቕቲ እምበር፣ ልክዕ ከምዚ ምሻሎ ጽብቕቲ ደንጎላ ገለ። ልክዕ ከምኡ ኮይና በቃ። ኦኬ። ስለዚ ምርዳእ ስለ ዝኣበየትካ ኢኻ በንጻሩ ክትፍትና ደሊኻ ማለት እዩ። ኦ፣ ከምዚ ፍቕረይ ገለ ክገልጸላ ፈቲነሲ፣ ሽውያ ጸቕጢ ገለ ክትገብር ጀሚራ። ተረዲእክኒ? እሞ ሕጂ ኸ ደኣ? ሕጂ ደኣ እናበልኩ ወደይ። ፍቕራ ኣብ በይነይ ክገብሮ ፈቲነ እሞ መመሊሰ እናሓበኹዋ መጽእ ኣለኹ። ናይ ብሓቂ ፍቕሪ ድዩ ሒዝካ ኸ ዋላስ ሳክት ከተጀርሮ ገለ ኢኻ ደሊኻ ዘለኻ? ንነዊሕ ድዩ ክኸይድ ዋላ ንሓጺርስ ግዜ ዝምስክሮ ሕቶ ኮይኑ ይስምዓኒ። ኣይተረድኣንን። ማለትሲ ትቀራረብ ምሽ? ተተሳኒኻ እንተተሰማሚዕካ ነዊሕ ትቕጽል። ተዘይኮይኑ ኸኣ ትፈላለ። ኦኬ፣ ተረዲኤካ ኣለኹ። ደሓን፣ ኣነ ተኾይንለይ ከተዓርቐኩም ክጻረ። ከምኡ እስከ ግበሪ እያ፣ ማይ ዓይነይ። ኣቲ ሓንቲ መሓዛ ኣላ፣ ከተዓርቀኩም ገለ ኢላ ንብኡ ጌራ ግን ጠፊኣ። እሞ ሓቀኛ ፍቕሪ እዩ ሒዝካ ዘሎ በለኒ። ኣቲ ሕውቲ ኣረባቢጥ እንብሎ። ኣረባቢጥኒ። እወ፣ ግን ሓቅኻ። መሓዛይ ኣላ ክትብል ሰሚዐ ኣለኹ። ምስታ መሓዛኣ ትፋለጡ ዲኹም? ጽቡቕ ገይረ ከኣ እምበር፣ ንዓይስ ቤስት መሓዛይ እንድያ። እዛ ጓል ደኣ እሞ ጽቡቕ ገይራ እንድያ ተቋጻጺራትካ። ቅድም ዶ ብደጊኣ ቤላ ገይራ ተቋጻጺራትኒ። ሕጂ ኸ? ሕጂ ደኣ ሳክት ናይ ነገር ጓል ኮይኑ ወደ ስቕ ኢላ ኮንደፍደፍ ትብል ኣላ። ማለትሲ ናይ ብሓቂ ጠባያ ድዩ ዋላ ተፈትየ ኢላ ሸኽስያ ትገብር ዘላ? ክሳብ ሕጂ ምርዳእ ኣብዩ። ክሳብ ሕጂ እኮ ዝጽላእ ጠባይ ኣይረኣኹላን። ከማን ጽቡቕ ጠባይ እዩ ዘለዋ። ግን ሳምሪ ሕንቅቕቲ እያ ትመስል። ዋ፣ እሞ ሕንቅቕቲ ተኾነት ምስ መን ትሕንቅቕ፣ ምስ መን ኣይትሕንቅቕን ክትፈልጥ እዩ ዘለዋ። ሃኒ ኸኣ ውዑይ እንዲኻ ኮይንካ። መልሓስካ ብጸይትኻ ኣይኮነትን። ደሓር ከኣ ጓል እኮ ዘቀባጥረላ እያ ትፈቱ። ንስኻ ክትዘናጥላ የብልካን። ቧዕ! ውይ! ኣቲ እዛ ናይ ኣዋልድ ጉዳይ ከኣ ካልኩሌሽን እንተቃባጠርናልክን ኣብ ርእሴና ትሸና። ተጸረፍናክን ዘንጢልና ዶ ገለ ዶ ገለ ገለ ኢልክን ዘረባ ትገብራ። ዋ፣ እንታይ ኢና ክንገብር? ኣይ ሃኒባል፣ ውዑይ እንዲኻ ከኣ ኮይንካ። ባ፣ እዛ ኣፍና ኣብ ገለ ካልእ ትኾና እያ በጃኺ ኢለኪ። ዋ። እቲ ትብሎ ዝነበርካ ወድኸ ከይባእሰካ ደኣ? እቲ ፍቕራ ጥራይ ዘይኮነ ደኣ ኣላፋቻ ናቱ ወላ እኳ እዩ ኣንኪስኒ ዘሎ። ስማዕ እንዶ ሃኒባል፣ ሳምሪ ጓል መን ምዃና ትፈልጥ? እምቧ፣ እንታይ ክፈልጠላ? ናይ ኣቦኣ እንታይ የገዲስኒ? ኦኬ፣ እቲ ሰመረ ዝበልካዮ ደኣ እሞ ዘመዳ ገለ ከይከውን? ባ፣ እንታይ ፈሊጠሉ ኢልክኒ? ግን ከምዚ ዝሕብያ ገለ ገለ እዩ ዝመስል። እንክንደሶ ማርታ ዓይኒ። ትፈልጥዮ ዲኺ ሰመረ? መን? ኣነ? ኣነ ይፈልጦን እየ። ግን ብኸመይ ከምኡ ኢልካ ንዓይ? እንድዒ እንታይ ፈሊጠልኪ? ብቐዳማይ እኮ ሰመረ ምስ በልኩኺ እኮ ኢኺ ቻው ከይበልኪ ናህሪ ከድኪ። ኖ፣ ሃኒባል፣ ኣነ ስለ ዝፈልጦ ኣይኮንኩን ከምኡ ገይረ። ግን ሰብ ክንሱ ንዓቕሚ ዘይብሉ ሰብ መዝሚዙ ሕማቕ ነገራት ክገብር ክርኢ ከለኹ ብጣዕሚ እዩ ሕማቕ ዝስምዓኒ ንዓይ። ብኸምኡ እየ ሓሪቐ። ወይ ኣቲ ከማኺ ጠባይ ኣበይ ይርከባ ደይ መዓር? ኣቲ ከም ናትኪ ጠባይ፣ ኣቲ ከመይ ኢኺ ሽኮሪና ወደይ ስኺ? ኣቲ ኣበይ ኢኺ ነይርኪ? ባዕ! ከምዚ ከማኺ እኽሊ ዝኾነ ጠባይ ስኢንና ኣለና በጃኺ ማርታ ዓይኒ። ናቲ ረሲዐ እባ። ኤዱ መሓዛ ከመይ ኣላ? ኤዱ ደሓን ኣላ። ጽቡቕ ኣላ። እንታይ ከይትኸውን ኢልካ ኢኻ? ኣይትራኸቡን ዲኹም ቀኒኹም? ካብ ዝገርመኪ ብሌን ረኸብና ውዒልና። ውዒላ ከይዱ ነዊሕ እዋን ኮይኑ። ዋላ ምሳይ ከምኡ እያ ዘላ። ከም ቀምና ኣይንራኸብና ዘለና። ካብ ሰብ ዘይንፈልጥ ጠባይ ኣምጺኣ ዘላ ኤልሚ ሽኮር። ኣንቲ ግና ሳፊ እያ ኣላ፣ ምሽ? ዘይተሳፈኹ ሓቂ እንድየ ተዛሪበ። እዚኣ ዘረባ ተዝቃወሞ እምበር ኣነ ሓቂ እየ ዝፈቱ። እዋ። እዚ ትዛረብዮ ዘለኽስ ግዲ እንታይ ትተሓዝ ኣሎ? እዋ፣ ኣታ ንስኻ እኮ ጥዑይ ኣይኮንካን። ክትሕምየና ድያ ደሊኻ? ኣነ እንታይ ክሕምየኪ እብል? ባዕልኺ እኮ ኢኺ ተዛሪብኪ ትዛረብኒ ዘለኺ። ኦ፣ ሰብ ሎሚ እኳ ኤርሚ ኣዛሪቡ ዘዛርበካ። ደሓን እዚኣ ዘረባ እሞ ንግደፋ። ኤዱ ደኣ እዚ ምስ ኮነ እንድያ ደኣ ካብ ሰብ ክትርሕቕ ጀሚራ። ኖ፣ በቲ ጌጋ ርዲእኪ። ቀዳማይ ነገር ኤዱ ካብተን በላሕቲ፣ ኣካይዳኣ ትፈልጥ ጥዕይቲ ሰብ እያ። ከም ምሻል ንሰብሲ መዓስ ትረኽቦ፣ ኣበይ ትረኽቦ፣ ምስ ናታ ፕሮግራም ሰብ ጌራ ትጓዓዝ ሰብ እያ። ዓይና ፕሮግራም ጌርና ጌርና ማለት? ኣይበልኩን፣ ኣይበልኩን። ናብኣ ኣይትወያ። ኣነ ዝደግሞ ኣለኹ። ንሳ ምስ ስራሕ ቢዚ ምዃና ብኸምኡ እያ ካብ ሰብ ትርሕቕ እምበር። ኤዱ ኣብ መጠን ሰብ እምበር። ስማዕ ንኽነግረካ። ገርልፍሬንድ ኣላትካ? ኣፍቃሪት ኣላትካ? እዋ፣ መሓዙት ደይኮናን? ምሽ መሓዙት ኢና ትብለኒ? ክፈልጥ። እሞ እንታይ? ግድን ሕቶ ክምልሰልኪ? ግድን ከኣ እምበር። ኣብ መንጎ መሓዙት እኮ ግሉጽነት ክህሉ ኣለዎ። ኣነ ሕጂ ንሰብ ዝቐረብኮ ብግልጺ እየ ክዕሎ ደስ እዩ ዝብለኒ። እዞም ደቂ ገዛ ካብ ከምዚ ይፈቱ። ከምዚ ግርም ኢልካ ናይ ምዝራብ ኣመል ኣለካ። ኤርሚ፣ ኣብ ቅድሚ ኣምላኽ ኣነ ከጥፍኣካ እንድየ። እምብዛ ጓል ገዛ እኮ ኣይኮንኩን ኣነ። ኣብ ቅድሚ ኣምላኽ። ኣነ ግን ሓደ ነገር ኣሎ ዝገርመኒ። እንታይ? ንስኽን ኤዱንስ ብኸመይ ኢኽን ትሓስብኪ? ኤዱ ኣብ ስራሕ ትውዕል፣ ዓርኪ ናይ ስራሕ ሰብ። ንስኺ ጓል ገዛ ናብ ዝኾነ ቦታ ወጻኢ ዘይኮንኪ። ብኸመይ ንስኺ? እንታይ እስከ ኤርሚ ሽኮር፣ ንስኻ ጥራሕ ዘይኮንካ ዝኾነ ሰብ እኳ ክጽሕፍ። ማሰም ክትሰንያ ገለስ ዘይትኽእላ ገለስ ማለት። ኣንታ ንስኻ ፍሉይ ኢኻ። ግን ክሰይኮ መላለይኽን ከመይ? ማስ ካበይ ተበጊስኪ? እወ ሓቅኻ፣ ሄር ስታይል ኮርስ ይወስድ ነይረ። ኤዱ ኸኣ ትመሃር ነይራ። እቲ ቀንዲ መላለይና ኸኣ እሱ። ግን ክሓተካ ኣለኒ። እዚኣ ካልእ ክትሓተና ኣለኻ። ዝሓተትኳ መለስካለይ። እዚኣ ሕቶ ማለት እያ። እዋ፣ ክትምልሰለይ እያ። ከምኡ ይኮነ። ብሓቂ በል። እሞ እንታይ ደኣ ፍቕሪ ፍቕሪ ዝተመስል የካላ ማለት እዩ። ስለዚስ ኲናት ክንመሃር ኣለና ማለት እዩ። ኣብ ዩኒቨርሲቲ ወዲእካ እንታይ የድር ንብለና? ጽቡቕ፣ ብሓደ እኳ ምስ ኣምሰና ኣለና። ንመጽእ ደኣ። ሄሎ ኤርሚ፣ ሰላም ድዩ? ሄሎ ኤዱ፣ ኣብ ስራሕ ዲኺ? ኣይረብሽኪ? ኣይ፣ ደሓን ጸገም የብሉን። ኣብ ጽቡቕ ሰዓት ኢኻ ደዊልካ ዘለኻ። ብሓቂ? ሎማዓንቲ ዕረፍቲ ድያ? ሕጂ እምበር ገዛ ኣትዋ ኣለኹ። ሕጂ ገዛ በጺሐ። ኣለኹም እዛ ጋሎም መሓዛ ሓደ ጋር። ምስ መን? ምስ ሳምሪ? እወ ሳምሪ። እሞ እንታይ ብሓንሳብ ክነማስል ኢና ክንጽና? ደሓን። ሕጂ ንስኹም ተዘናግዑ። ኣነ ኸኣ ሕጂ እንድየ ገዛ ዝኣቱ ዘለኹ ክዓርፍ። ናይ ምሸት ወጺአ ግን ክድውለልካ እየ። ደልየካ ኣለኹ። ኖ፣ ኖ፣ ስራሕ ውዒልካ ዕረፍቲ ገለ ነገር። እወ ኤርሚ ሓወይ፣ ምስ ኣዕረፍኩ ክድውለልካ እየ። ብሕትና ከነዕልል ደልየ ኣለኹ። ያ፣ ብጣዕሚ ደስ ዝብል ማሕበር። ኣነ ካብ ስራሕ ናጻ እየ። ደውለይ ኣለኹ። ብሓቂ? ብዝኾነ ደሓን፣ ክድውለልካ እየ። በቃ፣ በቃ፣ ጸገም የለን። በቃ ኤርሚ ሓወይ፣ ሕጂ ብገዛ ኣጋይሽ እውን ኣይሰኣኑን እዮም። በቃ ደሓር ክድውለልካ እየ። ኦኬ፣ ደሓን። በቃ ቻው። ጽበይ፣ ጽበይ። እንታይ ኢላትካ? ትመጽእ ኣላ? ኖ፣ ኖ። ስራሕ ኢሉስ ብጣዕሚ ዝደኺመ። ሽያ ደሓር ግን ወጺአ ክድውለልክን ኢላ። እንታይ ወዲ እዚኣ? እስኪ ከምኡ እያ በቃ። ኣብ መገዲ ረኺብካ ንዕና ሻሂ ንስተ ዘይልካያ፣ እንድሕር ገዛ በጺሓ ምስ ዝኾነ ሰብ ኣይትራኸብ። እንታይ ይመስለኪ ሳሚ? ምስ ሰብ ክትራኸብ ጸጋይ እኳ ኣይኮነትን። ቀዳማይ ምስራሕ ቢዚ እያ። ኣብታ ናታ ግዜ ኸኣ ክተዕርፍ ኣለዋ። ተረዲእክኒ? ኣነ ከማን ካብቲ ዘድንቖ ናይ ኤዱ ስታይል ስለ ከምዚ፣ ስራሕ ግዜ ኣፍሉጥ፣ ናይ ዕረፍቲ ግዜ ኣፍሉጥ ገለ እዩ። ካብተን ዕላማ ዘለዋ ኣዋልድ፣ ካብተን ዘንእዳ እያ። ኤርሚ፣ ኣነ ማዕረ ክንድዚ ኣይድግፎን። ምኽንያቱ ማዕረ ክንድኡ ነብስኻ ጸሚድካ እንታይ ዓቢ ስራሕ፣ ክትዘናጋዕ፣ ክትዕልል፣ ክትራኸብ ኣለካ። ኣይ፣ ይትጋገ ይብል። ካብተን ተሪ ምሻል ከምዚ፣ ብዕላማ ትጓዓዝ ሰብ እያ። I don't know፣ ከመይ ትረድዮ እምበር፣ ኣዝያ ኣገዳሲት መሓዛ እያ ዘላትኪ። እንታይ እስከ፣ ኩሉ ሰብ እኮ ዕላማ ኣለዎ። ግን ግዜ ንእስነትካ ክትጥቀመሉ ኣለካ። እሞ ብግቡእ ክትጥቀመሉ እያ ዘላ። ንእስነታስ ብግቡእ ትጥቀመላ እብለኪ ኣለኹ። እንታይ ትብል ምስላ ናይ ባህልና? ገንዘብ መዓስ ትእክብ? ኣብ ግዜ ንእስነትካ። ገንዘብ መዓስ ኣድልየካ? ኣብ ግዜ እርጋንካ ትብል ኣላ። ብጣዕሚ እየ ዝመሃር። ኣነ እንታይ ናይ ሓቂ እየ ኤርሚ። ዘይፈለጥካዮ ነገር ኣለካ። ግደፋ ጥራሕ። ደቀን ንምጽራፍ ዘላ ጠባይ ኣስተውዕለላ። መርሓባ፣ መርሓባ ኤዱ ዓባይ ሰብ። ሰላም ድዩ? ሄሎ ሃኒ፣ ኣበይ ኣለኻ? ዋ፣ እንታይ ደኣ ኣይደሓናን ዲና? ድምጽኺ ጽቡቕ የለን።